ትምህርቲ ምክንያቱ ዓሊና እውን ቁም ነገር ንክንከውን ይሕግዘና። ትምህርቲ እንድሕር ዘይፈሊጥና ሃገር ተረከብቲ ክንከውን ኣይንኽእል። ሽውርቲ ይበሃል ሊድያ ካብ ልደለይቶ ነገር ኣነ ከተኣበኩል ኣይደልን። ያው ቅድም ኢሉ ከምቲ ዘርኩካ ፅዕንቶታት ነይሩ እዩ። ፅዕንቶታት ወለዲ ተማሂራ ሞያ ትኸውንን ጓል ተነስተይቲ ዝብጣም ዝሒዞም ኣዚ ድማ ሓዳር ክዘገብሩ ከመርዒዋ እዮም ዝዳፋፉ ነይሮም ቀደም። ሕዚ ግን ከምኡ ዓይነት የለን። ትምህርቲ ቀሪብስቲ ኣታተዋ ብሚድያታት እውን ከምቱ ዝመሓላለፍ እቲ ዕድመ መርዓ እውን ፅቡቅ ከም ዘይኮነ ደቂ ኣንስትዮ በዝሕዚ ደረጃ ግን ተማሂረን ዓርሰንኪ ኢለን ጥራሕ መንግስቲ ስራሕ ዋላ ኣይሓዛ ከምኒ ሊድያ ማለት እዩ ንሳቶም መርኣያ ኮይኑ ንክኸዱ ደስ ይበለናዓይ ማለት እዩ። ደቂ ኣንስትዮ ፓይለት ትግራወት ውን የድልዋይ እውን ዝትለኒያ ማለት እዩ ክዕንቅፋ ግን ኣይድል ጥራሕ ትምህርቲ ኣጎስ ክትኮነለ ዓመት ተስፋ ቀዳሚ ኣገዛይ ስለዘፅነ ካብለ ኣዲ ውን ስለተሕግዘኒ መምህራን ብዙሕ ዓይነት ጥረምረታት ስለዘለዎ ጉልበት ይበናዩ።